كمي توعلو تخاتتلتي مدبات ماكل جولجول سبورت نلومي قدام 11 حمله زدالنا يو قدام يزور تحس عدتاو زيناتات سبورت حيزنا تقربنا لنا مكتتالكم باخبروت نعدم هاغراويت كانتا اسبانيا تمالاب ستاديوم لوس انجلوس كافايبان رويزن ميكيل مرينون بزمزغبتن شوتات نتا بدكتلاير معرز غبرت شوتو مزغبا زنبرت بلجيم افربع فصامه وانج عالم كلته واحده رتيعه افرق فصامه انصار فرنسا كتصوت قصرا حيزالا كابتي صوتا استعذبنا يوم حمشت عبيتي مواقراويان تعذبتات كنقربنا دغيمنا كتكاتتلنا باخبرت نعدم قداماي بحلاو حالي زدنا قيار تصوت هاغراويت كانتا اسبانيا مغيري ومبر اسلطان لويس ادلافانتي ود اصوار هاغراويت كانتا اسبانيا كوين زليوم نخال اي تخاتاتال صوتا اكافافال ميكيل مرينو كم مغير ومبر وريدو وسنتي شوتات كمزغب كيلو امبل 85 دا زات ومرينو دحري كلته دقايق طراح شوت بمزغاب حاغورو ابتا 4 غانتات صوتالو فرق فصام بوتا اكتو حس اخيل وايوم زدما نعمقت هاغراويت كانتا اسبانيا اب هاغراو صوتا زعمقن زياده قبل مرسز هبن مخانو بزيمات منقدي زمسكريوم زاقانتا اب كندبتم قدامت 10 تحدث تصاوت تطرح تمركوس اب تاكتيكاو متعرايك تمركوس زقبريوم اسلطان كلب ارسنال نبرنا حجي حلافي علماو معباله كعس اغري فنجر قدم صوتا نتا كيلان امبابي زلوا غانتا كاب حديدا نملاي زعاتقت انكو هاجر اسبانيا طرحا كبل بفولي ملكعو اب قدميت كم زقمطا بمغلاص اسبانيا زلعله درجه تكنيكن فوليني حبار بحالي كمتونن عملكيت نيروم قال اي حمق عجا امقيار حلو ترداتم اتي صوتا نهاغراويت كانتا بلجيم امونغو حلو تردات بزتغبره دراماون يغرز زيبلن لوطي تصليوم عالم لخاوي درجه زلو حلو لدات اسبانياويت كلب ريال مدريد تيبوت كورتوا امبل 71 دا ابسلو بزغاطمو مغداتيم كاب ميدا كوصم غدادو بوتو بحلو لدات مانشستر يونايتد سنلا منستتكيوم حلو لدات سنلا منس اموداتا دغ كاب تخلخلاي باوكو بارسي زمصتو تحتي غنكا حيل زنبرا كعسو كوكا ترا زي مخالو كابيدو بمملاقا ميكيل مرينو نسعدل تتقيمو عاوت صحابت شوتو مزغيوم اتي ترخا بدرجه وانج علم ناي جيغا فلليك ساب كندي واغا كم زخفلن حانت مهرمت دما نحاده ناي مكلخال محاور بخمي كفرس كم زخل زغل حيوم يكون بر لامنس ولاو كابزا فصامه عبي واغا زخفل جيغا تفصمه زحلف عمت اب غانتو يونايتد كن زمزغبا بقعات مانم زخحدو يلن حلو لدات تيبوت كورتوا دحر صوتا ابزا فصامه تحاتيتو زهابو ملسي جيغاتا اكل كعس اغريم بفلاي دما اب حلو تردات مخانم بمغلاص سنه لامنس نزا فصامه تمرت زوسد العباي فصامه نمصايك تحيلو تخل مخانا كزاربن كلهم زي حلو لدات فانتاستيك حلو لدات يكبل تطابيقوم سالساي بلوص مكو صار صوتان صرت صغطي اب مكلخالن هاغراويت كانتا اسبانيا تنفاس هيب تكنيكاو مكو صار حيزا كساب 88 ميتاويت نت ميدا ونيناتيام تكنيكاوي اوداد بعدمان كم بعل كيفن دوفرينان كالوت نايزوان بلوصات تصاوت هاغراويت كانتا بلجيمن غزين بوتان كيرخبو بسرعات اصقيموميم كم وصيت نايزدما كنوتا حانتا مربب زعلبت شوتو بلجيم اب اسبانيا زنبره عطو صرت صغطي كابتن تسلت حزاز مصت بلجيم زياده متقعوتاو سلت كايدا بمعوات نبهلاو صره متقعتيتونن غانتا مولو بمولو حنيقا كم زيت سجر غيراتيام رابعي كلت جاف نايتي كوخوب لامين يامال ود 18 عمت راح ابزل ولوان ابزي صوت 4 غزي دريبل بممزغابن حدغኛ سغات بمفطارن المسمر متقعتك مرح زخل تسفا كعس اغر مخانو مسكريوم ابوانج علم اب بي بي سي تنتان كوين سرح زلو تصاوتي هاغراويت كانتا اسبانيا نبر ازبليكيتا يامال بحيال تساتفو شلمات بلوس تصاوتاي نايت صوتا كانت تعوته زود 18 عمت تصاوتاي جن نسبانيا كابزي زياده كبا كمزلو عملكي نيروم يخون بريا مال بزغبرو زلو تياتر سفيح غازيطاو زته كبغسن كلو تنتنتي كعسو غردمام فاولات كمصوار بقليل ركب ناب مريت ناي موداق زنبالو استبهيلوم اكلاوي تعصاصاف نوتو تتقيمو بقليل ركب وريقو كاب متقام فاول ناي مدلاي زنبالو غديفوم اتمن اسي كبسلو زلو كباب توهايلو قيح بانديرا تغيرلو يركبم
ሓምሻይ ንሃገራዊት ጋንታ ቤልጅየም ዋጋ ዘኽፈለ ዕውር ታክቲካውን ናይ ሽፋን ጉድለትን ሃገራዊት ጋንታ ቤልጅየም ኣብ ምክልኻላ ንነዊሕ እዋን ተባዕ ሓያል ውግእ ኣካይዳ እያ ኣብ መወዳእታ ግን ኣብ ቦታኣ ኣብ ንቕሓት ብዝተፈጥረ ምጉዳል ኣተኩሮ ክትቅፅዕ ተራእያ እዚ ማለት ድማ ክልቲአን ሾርትታት ሃገራዊት ጋንታ እስፓኛ ካብ ቤልጅማውያን ተኸላኸልቲ ካብ ዘይምምልካትን ካብ ኩዕሶ ዘይምዕዛብን ዝመበገስ እየን ኮይነን ቀዳሚት ሾቶ ፋቢያን ሩይዝ ብቲፖት ኮርቷ ምስተመልሰት ሽፋን ከይተገብረላ ብምጽንሓ ክትምዝገብ ኪኢላ ካልኣይቲ ሾቶ ድማ ሚኬል መሪኖ ንታክቲክ ተኸላኸልቲ ረቲዑ ክሳብ ካብ ኢድ ሓላው ልዳት መንጢሉ ከምዝግባ ምዃሉ ምክልኻል ኣተኩሩ ኣበይ ነይሩ ከም ትዕዝብቲ ይውሰድ ብዘካዚ እዚ ታክቲካዊ ክፍተት ንቑሕ ምንቅስቓስ ሃገራዊት ጋንታ እስፓኛ ካብ ግብሪ መልሲ ምሃብ ዝኣበየ ምንቅስቓስ ቤልጅየም ክፍለ ገይርዎ እዩ ሻምናይ መድረኽ ዙር ፈረንሳ ሎሚ ቀዳም ካብ ፔሪጎ ክሳብ በርግራክ ዝካየድ 180.4 ኪሎሜትር ዝንውሓቱ ውሰጥ ዝበለ መድረኽ ንቁልጡፋት ማለት ንናይ ቅጽበታዊ ውድድር ተቐዳደምቲ ዝጥዕም መድረኽ ኮይኑ ንኻልኣይ ተኸታታሊ ግዜ ድማዮም ፍላት ዝኾነ ጉዕዞ ከካይዶም እዚ ነተን ክልተ ዓበይቲ ከተማታት ዶርደን ብ150 ሜትሮ ልዕሊ ጽፍሒ ባሕሪ ዘራኸብ መድረኽ ብህልኽ ዝመልኦ ቅጽበታዊ ውድድር ክዛዘም ልዑል ትጽቢት ኣሎ እዚ 180.4 ኪሎሜትር ዝንውሓቱ መድረኽ ክልተ ናይ ሞንጎ ንኣሽቱ ዓቐበታት ኣብ 102.6 ኪሎሜትር 3.7 ኪሎሜትር ዝንውሓታ 3.3 ሚታዊት ምንቅዕራር ክትውልያ 140.4 ኪሎሜትር ምስ ተጓዓዙ ድማ 2.2 ኪሎሜትር ዝንውሓታ 5.3 ሚታዊት ንላዕሊ ትወጽእ ረጊጾም ክሓልፍዮም ብዘካዚ እታ ሞንጎን ናይ ቅጽበታዊ ውድድር ተቐዳደምቲ ነጥቢ ተውህብ ሕንጻጽ ድማ 122.8 ኪሎሜትር ምስ ተጓዓዙ ክረኽብዋ እዮም ቅድሚ ናይ መወዳእታ ሕንጻጽ 500 ሜትሮ ርሒቖም 9 ዲግሪ ዝዓቕኑ ኣንጎሎ ክጥወዩ ብምዃኖም ብልሓት ዝመልኦ ጸወታ ስለዝኸውን መራሕቲ ጋንታት ውዳብኦም ወሳኒ ይገብሮም ብጫ ማልያ ታዴ ፖካጃ ንመወዳድርቱ ጆናስ ቬንገጋርድ ብ2:42 ካልኢትን በሊጹም ኣብ ሓፈሻዊ ናይ ግዜ መሪሑ ናብ መድረኽ ከኣትዩ ሰጥ ዝበለ መድረኽ ብምዃኑ ድማ እቶም ናይ ጂሲ ተጻወቲ ብዘይ ናይ ግዜ ፍልሊ ሕንጻጽ ክሰግሩ ትጽቢት ኣሎም ነዛ ናይ ሎም መድረኽ ድሕርቲ ትማልያ ቦርዶ ዘመዝገበ ዓብላሊ ናይ መድረኽ ዓወት ሚለር ቀንዲ ተፈታዊ እዩ ምስከም በዓል ማድስ ፔደርሰን ያስፐር ፊሊፕሰን ቢንያም ግርማዩ ኦላፍ ኮይጅ ዝኣመሰሉ ሓያላት ተቐዳደምቲ ድማ ኣብ ቀጠልያ ማልያ ከቢድ ውድድር ክህሉ እዩ ኣብዛ ማልያ ማድስ ፔደርሰን 204 ነጥቢ ሒዙ ቀዳማይ ቢንያም ግርማይ ብ145 ነጥቢ ካልኣይ ማክስ ካንተር ብ140 ነጥቢ ሳልሳይ ደረጃ ሒዞም ኣለዉ ኣብ ካልእ ማልያታት ታዴ ፖካጃ ንብጫ ነጥብታት ማልያታት ወድጋንቱ ዶልተሮ ድማ ንጻዕዳ ማልያ ሒዞምን ከኣትዉ እዮም ኣብ ዋንጫ ዓለም 2026 ተፈተውቲ ኮይነን ዝኣተዋ እስፓኛ ምስ ፈረንሳ ድሕርቲ ክመጽኦ ዝጸንሓ ጉዕዞ ኣብ ቀረና መንገዲ ተረኺበን ኣለዋ እዚ ማለት ድማ ሃገራዊት ጋንታ ፈረንሳ ንሃገራዊት ጋንታ ሞሮኮ ሃገራዊት ጋንታ እስፓኛ ድማ ንሃገራዊት ጋንታ ቤልጅየም ረቲዐን ኣብ ፍርቂ ፍጻመ ተረኺበን ኣለዋ ሃገራዊት ጋንታ ፈረንሳን እስፓኛ ክስዕራ ብውሕድ ሚታዊት ተፈታዊት ኮይና ተኣቱ ጋንታ ክትከውን ከላ ካብ ቀንዲ መጽሓፍቲ ስፖርት ተኽእሎታት ብግምት 55 ሚታዊት ተዋሂቡ ኣሎ ሃገራዊት ጋንታ እስፓኛ ድማ 45 ሚታዊት ሒዛላ እዚ ባንካውታት ትጽቢት ዝግበረሉ ዘሎ ውድድር ኣብ ስታዲየም ዳላስ ቴክሳስ 14 ሐምለ 2026 ይካየድ እዚ ጸወታ ክላሲካል ህልኽ ዘለዎ ክኸውን ምዃኑ ብተንተንቲ ተገሚትሎም ሃገራዊት ጋንታ እስፓኛ አንጻር ተሓዋሓው ዝጨኑ መስመር መጥቃዕቲ ፈረንሳ ክትጻወተሉ ትኽእል ዝበለጸ ሜላ ምክልኻልን ኩዕሶ ካብ እግራ ዘይምርሓቕን እዮም ሃገራዊት ጋንታ እስፓኛ ቀንዲ ኣብ ሮድሪን ፔድርን ተጸጊዓ ንመጋጥምታ ናይ መመሓላለፈ መስመራታ ክትሓንቕ እዩ በአንጻሩ ዲደር ደሻምፕ ዝዕልማ ፈረንሳ ድማ ንሓንቲ ጋንታ ንምጥፋእ ብዙሕ ምቁጻር ኩዕሶ ኣይከድልያን እዮም ፈጣን ዝኾነ ናሃሪ ኪልያን ኤምባፔን ዑስማን ደምበለን ኣብ ቀጥታዊ ምስጋር ኩዕሶ መራሒ ናይቲ ሜዳ ማይክል ኦሊሰን ተመርኪሳ መልክዑ ናብ ኣክተብሎ ትኽእል እያ
ሃገራዊት ጋንታ ፈረንሳ ብሰንኪ ዘለዋ ዕምቆት ጋንታ እታ ተፈታዊት ክትከውን ከላ እስጳኛ ግን ከም ናይ ቀረባ ጸገም ሃገራዊት ጋንታ ፈረንሳ ምዃና ይፍለጥ። እስጳኛው አሰልጣኒ ሉዊስ ደላፋንቴ እስጳኛ ብዝሓለፈ ክልተ ተኻተልቲ ጸወታት ፍርቂ ፍጻመ ዓበይቲ ውድድራት ንፈረንሳ ዘዋረደት እንኮ ጋንታ ምዃና ኣዘኻኺሩ እዩ። ሃገራዊት ጋንታ እስጳኛ ፍርቂ ፍጻመ ዩሮ 2024 ንፈረንሳ 2-1 ስዒራ ድሕራ ዋንጫ ክትልዕልን ከላ ኣብ ፍርቂ ፍጻመ ዋንጫ ኔሽን ሊግ 2025 ድማ 5-4 ረቲዓታ ካብቲ ውድድር አልያታያ። ሃገራዊት ጋንታ ፈረንሳ ኣብ ንቡር ግዜ ንሞሮኮ 2-0 ስዒራ ናብ ፍርቂ ፍጻመ ብዝቐለለ መንገዲ ክትበጽሕ ከላ በአንጻሩ እስጳኛ አንጻር ቤልጅየም ዘካየደቶ አድካሚ ታክቲካዊ ውግእ ኣሕሊፋያ። ኣብ መበል 88 ብሚኬል መሪኖ ድሕሪ ሾቶ ምርካባ ንጸወታ 2-1 ተጸጊማ ተዓዊታትሉ። ኣብ ምክልኻል ሓያል ጋንታ ዝኾነት እስጳኛ ኣብ ውድድር ኣብ ኩሉ ጸወታ ንፈለማ እዋን ሾቶ ተመዝጊባ። ይኹን እምበር ፈረንሳ ሩኡይ ኣካላዊ ብልጫን ተወሳኺ ሓደ መዓልትን ዕረፍት ኣለዋ። ሓፈሻዊ ግን ጽኑዕን ታክቲካዊ ጸወታን ቸዝ ክካየድ ትጽቢት ኣሎ። ሃገራዊት ጋንታ እስጳኛ ነቲኦም ቦናይቲ ጸወታ ክትእዝዞን ከላ 16 ሾቶታት ዘመዝገበት ፈረንሳ ድማ ብክሊኒካዊ መስመር መጥቃዕታ ንምክልኻል እስጳኛ ክትሓልፎ ግምት ተዋሂብዋ ኣሎ። አፍካል ዜና እንግሊዛዊት ክለብ አርሰናል ንብራዚላዊ አካፋፋለ ብራዚላዊት ክለብ ቦታፎጎ ዳንኤሎ ንምስጋር ትድስስ ከም ዘላ ይግለጻሎ። እዚ handbeta ወዳሃሳስ ንወዳሃ ጎሩ አካፋፋለ ክለብ ኒውካስትል ዩናይትድ ብሩኖ ጉማሬሽ ንምስጋር ኣብ ትገብሮ ዘላ ንጡፍ መስርሕ ምስጋር ኮይኖም አማራጽ ወይካ መሻርክቲ ክኸውን ዝኽእል ምዃኑ ድማ ይግለጽ። አርሰናል ምስ ወከልቲ ናይ ዝቀድመ ሕጂ ፕሪሚየር ሊግ ምስ ኖቲንጋም ፎረስት ተጻዊቱ ዝነበረ ወዲ 25 ዓመት ብራዚላዊ አህግራው ተጻዋታይ ርክብ ከም ዝፈጠረት ብከም በዓል ግሎቦ ዘአምሰላ ማዕከናት ዜና ቢሉ ጸብጻብ ተዘርጊሕሎም። ዳኒሎ ኣብ 22 ጸወታት ምስ ቦታፎጎ 10 ሾቶታትን 3 አሲስትን አመዝጊቦም ኣብ ሃገራዊት ጋንታ ብራዚል በካርሎ አንቸሎቲ ቦታ ረኺቡ ንዋንጫ ዓለም ክጽዋዕ ምኽንያት ኮይኑ እዩ። ቦታፎጎ ካብ 30 ሚሊዮን ክሳብ 35 ሚሊዮን ፓውንድ ዝሓትት ክፍሊት ተቐሚጣላ። እዚ ተጻዋታይ ልዑል ደረጃ ዘለዎ ናይ ምትሕግጋዝ አማራጽ ዝህብ ተጻዋታይ ክኸውን እንከሎ አርሰናል ቀንዲ ትኹረት ማእከል ሜዳ ኣብ ብሩኖ ጉማሬሽ ምዃኑ ግን ይንገር። ኣብ ዝሓለፈ መዓልታት ውልቃዊ ውዕላት ተሰማሚዖም ጉማሬሽ ምስ ጋንታ ንምጽምባር ክሳብ 2031 ዝጸንሕ ናይ 5 ዓመት ውዕል ብቓላት ተሰማሚዑ። ሃገራዊት ጋንታ ብራዚል ካብ ዋንጫ ዓለም ድሕሪ ምውጻእ እዚ ወዲ 28 ዓመት ተጻዋታይ ናብ ሰሜን ለንደን ናይ ምግዓዝ ድሌቱ ንኒውካስትል ብግልጺ ኣፍሊጥዩ። እዚ ከምዚሉን ከሎ ኒውካስትል ካብ 75 ክሳብ 90 ሚሊዮን ፓውንድ ዋጋ ክትሓትት እንከላ ንወጋዓዊ ጨረታ ትዳሎ ዘላ አርሰናል ድማ ካብ 65 ሚሊዮን ፓውንድ ናብ 70 ሚሊዮን ፓውንድ ዝጽጋዕ ፓኬጅ ክትቀርብ ትጽቢት ኣሎ። እንግሊዛዊት ክለብ ማንቸስተር ዩናይትድ አጥቃያ ቤንጃሚን ሴስኮ ኣብ መጀመርያ ዓመት ስፖርት ብቑዕ ክኸውን ሙሉእ እምነት ኣለዋ ክትብል ጋዜጣ ዘሳን ሓቢራ። ቤንያሚን ሴስኮ ኣብ ዝሓለፈ ዓመት 3 ጉንበት አንጻር ሊቨርፑል 3-2 ብዝተዓወተሉ ጸወታ ኣብ ዘጋጠመ ማርምቲ ክወጽእ ድሕሪ ምግዳዱ ኣብ ናይ መወዳእታ 3 ግጥማት ክሳተፍ ኣይከኣለን። ንቅድሚ ዓመት ስፖርት ልምምድ ናብ ካሪንግተን ተመሊሱ ጸብጻብ ብምቕራብ ኣብ ዘዋንዚ ንውልቃዊ ዝምጥን መደባት ምሕዋይ ይሰርሕ ኣሎ። ሰራሕተኛታት ሕክምና ክለብ ዝኾነ ይኹን ዕንቅፋት ንኸይፍጠር በብቁሩብ ናብ ሙሉእ ብቕዓት ክበጽሕ ይደልዩ ኣለዉ። ሓድሽ ዓመት ስፖርት 21 ነሓስ ኣብ ዝኽፈተሉ ዩናይትድ 22 ነሓስ አንጻር ሃል ሲቲ ኣብ ትጻወተሉ ነታ ኣሰልጣኒ ማይክል ካሪክ ዝዕልማ ጋንታ መስመር መጥቃዕታ ክመርሕ ትጽቢት ኣሎ። ወላው እኳ ብመስበርቲ ክወጽእ እንተተገደደ ዝወዲ 23 ዓመት ስሎቫንያዊ ኣህግራዊ ተጻዋታይ ድሕሪ ምምጻእ ኣሰልጣኒ ማይክል ካሪክ ኣብ ካልኣይ ኢብረ ናይ ዝሓለፈ ዓመት ስፖርት ብሉጽ ብቕዓት ብምርኣይ ኣብ ኦልድ ትራፎርድ ኣብ ቀዳማይ ዓመቱ ኣብ 30 ጸወታት 11 ሾቶታት ፕሪሚየር ሊግ ከመዝግብ ክኢሉ እዩ። ኣብ መወዳእታ እንግሊዛዊት ክለብ ቸልሲ ንሓላው ልዳት ፖርቾ ዲያጎ ኮስታ ንምፍራም ትደፍእ ከም ዘላ ተገሊጹ። ሓድሽ ኣሰልጣኒ ቻቢ ኣሎንሶ ኣብ ስታንፎርድ ብሪጅ ቁጽሪ 1 ሓላው ልዳት ንምስጋር ነዚ ፖርቹጋላዊ ሓላው ልዳት ከም ቀንዲ ዕላማ ምስጋር ገይሩ መዲቡ ኣሎ። ስክፍታታት ብቕዓት ሮበርቶ ሳንቸዝን ፊሊፕ የርግሰንን ኣሎንሶ ቅድሚ ሓድሽ ዓመት ስፖርት 2026-27 ኣብ ልዳቱ ነዊሕ ዝጸንሕ ፍታሕ ክሓትት ምኽንያት ኮይኑሎም።
እቲ ጸብጻብ ከም ዝገልጾ ዲያጎ ኮስታ ምስ ክለቡ ፖርቶ 51 ሚልዮን ፓውንድ ዝግመት ናይ መፋትሒ ዓንቀጽ ኣለዎ። ክለብ ቸልሲ ድማ ነዊሕ ዝጸንሐ ዝርርብ ነዚ ዓንቀጽ ንምዝላል ከተበግሶ ፈቃደኛ ምዃና ይግለጽ። እታ ፖርቹጋላዊት ክለብ ንምውጻእ ምድላዋ ብምግባር ኣብዚ እዋን እዚ ካብ ቸልሲ ወግዓዊ ጨረታ ትጽበላ። ዲያጎ ኮስታ ብወገኑ ናብ ለንደን ንምግዓዝ ድሌት ከም ዘለዎ ይግለጽ ብምህላው ውልቃዊ ውዕላት ጸገም ክኸውን ኣይክእልን እዩ። እዚ ከምዚሉ እናሃለወ ፈረንሳዊት ክለብ ፓሪስ ሰንት ጀርመን ብወገን ኣብ ናይ ገዛእ ርእሳ ማዓስከር ሓለውት ረዳእታ ትሪኦ ብዘላ ሕማቕ ብቕዓት ጽዒቡ ኩነታቱ ብቐረባ ትከታተሎ ከም ዘላ ይግለጽ። ዲያጎ ኮስታ ሓደ ካብቶም ዝበለጹ ብእግሮም ኩዕሶ ዝጻወቱ ዘመናውያን ሓለውት ረዳእታ ኣውሮፓ ብምዃን ዝናሃኒጽ እዮም። ከም ሓልቃ ጋንታ ፖርቶ መጠን ብሉጽ ብቕዓት ብምምዝጋብ 21 ጸወታት ሸቶ ከይተመዝገበ ክወጽእ እንከሎ ኣብ 33 ናይ ውሽጢ ሃገር ጸወታት ድማ 15 ሸቶታት ጥራሕ እዩ ተመዝጊቦም። ስለምክትታልኩም ነመስግን። ሕጂ ዝበልናይ መደባት ስፖርት ነዞም ክንከታተሎም ዝጸንሕና ይመስሉ ነይሮም። ኣብ ዝቕጽል መደብ ብኻልኦት ትሕዝቶ ክሳብ ንራኸብ ሰላም ወሰናይ ንኹልና።